بسمة الله ስማ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኹም ዝኸመይ ይኹን? ከመይ ሓዲርኩም? ከመይ ኣለኹም? ቀድሓን መጻኹም? ፍቅርተ ከመይ ኣምሲኻ መሃረይ? እግዚአብሔር ይመስገን ሃረረይ። ቀድሓን መጻኻ ከመይ ኣምሲኻ ንስኻስ? ኣነ እግዚአብሔር ይመስገን። ቀድሓን መጻኻ? ሃረረይ ሕጂ ፍረ ዓወት ዲኻ ትኾን ዘለኻ? ሬሳችን ከመይ ኣምሲኹም? ከመይ ሓዲርኩም? ቀድሓን መጻኹም? ኣለና ማዕረይ እንኳዕ ደሓን መጻኪ እወ ፍረ ዓወት እየ ፍቅርተይ ማዕረይ እንኳዕ ደሓን መጻኻ ኣሜን ፍረ ዓወተይ እወ ኣብ ናይ ብስልኪ ሪኤካ ትማልዲ ገለ እንዳፀሓፍካሲ ስኻ ምዃንካ ፈሊጠ ማለት እዩ እምበር በታ ሓንቲ እየ ዝፈልጥ ነይረ ፍረ ዓወት ትብል እንኳዕ ፅቡቅ ከኣለካ ማለት እዩ ክብረተይ ናተይ እንኳዕ ደሓን ከዓ መጻኻለይ እንታይ ደኣ እታ ሓንቲ يعني ስምከ ዲኻ ቀይርካዮ ወላ ኣብኣ ኸላ ዲኻ ቀይርካያ ወላ እዚ ካልእ እዩ ፍቅርተይ ወየ ወየ ወለተ ተክለ ሃይማኖት ሃርተይ እንኳዕ ደሓን መጻኺ ጓልኒ ማዕረይ እንኳዕ ደሓን መጻኺ ስም እየ ቀይረ ፍቅርተይ እወ ሃረረይ ማለት እዩ ሕጂ ፍረ ዓወት ዘይኮንካ ሃረር ክብለካ ማለት እዩ ሃረይ እሱ ሃረረይ ማዕረይ እንኳዕ ደሓን ከዓ መጻኻ የኔ አንደኛ መጀመርታ ስኻ መጺኻ ማለት እዩ ሰላማት ክያረይ ሰላም ከይብዛሕ ሰላም ከይጠዓም ክያረይ እንኳዕ ደሓን መጻኻ ከመይ ውዒልካለይ ክምለስ እየ ሃረይ እሺ ናበልካ ሕጂ ግን ሰላም እኳ ዘይመለስካ ሰላምታ እኳ ዘይመለስካ ብንፈኪ ድበል ሃረይ ብሰላም መለስካ ኸ
لايك يترسعكم. جابر مسكين فكرتي نسي. سلامتي غيب صح. ولدتك لا ما تحتك. ده عندي غي ناس كده يوي. كما وعي الكله. دمت أخي مس بسرعة جبريل يمساسل إيه أودا فكرتي يمساسل ده هارري ما زحت يسوي كي خامز بلنا انتنا الودي ما ناس إناكو أنا قدي ما يزود أخو نسخة أدي حري زود أسمع نسي ما زحت يسوي خامز بلنا بقى جن مجمري خامبر ناي بسرعتي نشتن كسايز بلي ناتيكا ركود زهني مالت نداي أنا جن كل سوق ميز بلنا ما بزحتي بقى بسرعتي هي ولا فكرت إيه بعلك إشي مالت بعلخي شعوبك أنا سمت الأم حنمل ما ناس إنا نسأل بالمالت يا حواتنا ناي وحكوني حواتنا جن تي دك إنا دك أبوز زي كوناسي يا حواتنا دينا جن ندخل أي حواتنا نبهال جميك يا هاري زي دك كسكا سو حجت أني حكا هانتي إيكن مالت يوم بستفى علي أكاونت إيكن نمت أنا نو كمالت إيكن جن ناتي كودم زي كستيوم نبستراتي كتينيو مالس ناي بحكي هذيك ولا مثل أبيك أنا حندوت مت ديام متت شعور ناي من نخام كستيد هون مالس بعلي خي خزوي الكاسي بعلي خبصرات مالت كاديو نو هي كانتني مسا قمتي في اللي ما انت أمبر نسا هي كانتني جينا كل جديد دحر سمي كنا أي نهون ده أنا جن مجمرك حق سمعنا هلا كمي بلا ناس يمكن دحركن ناتي يرقد زوالي ناي بسراتي كا نشان كيتن زوالي ناي بسرات طعمي لمتح مارا من أي تفلي أنا بحكي مارا مارا من الكبكة هدي مارا مكتب بحياك دفة قاعد هيكم كأ نلدتها مارا نوحتي مالتي معروم أنا كزارب كله بسراتي تصحف الله بزحت بسرات كتصحف كي كتزارب كلها نعي تصحف عليها الله بزحت مالتي انت خدي كندا ولا مالتي كن حاجة خيخة مالتي ساعات رأيك كن
دحان ክትመጽእ እንድያ ተዘይኪድካ ማለት እዩ። ግን እኮ ኩሉ ግዜ ሰምዓ ኣለኻ ብስራተይ ግን እንተስ ኣይኮነትን እያ። ብፍላይ ማንታ ፍቅርቲ ላይ ገበር ታሕቲ ዘለኹም 3 4 ላይ ከይትረስዒኹም እንኳዕ ኣሕቢሩ ኣብፅሓና እሞ ሕምባሻ ጥቅጥቆን ኣዘጋጂኺ ድኺ ንማርያም ቁርሲ ቡን ማዓረይ እዎም ሃረረይ ማዓረይ ንመብርሃነይ ሕምባሻ ኣሎ ጠቕጥቀካ ሓቂ ዘረባ የለን ግን ሕምባሻ ግን ኣሎ ናይ ባሕቲ ሓጎስ ባሕቲ ጥዕናና ባሕቲ ኩሉ ሰላም ዝሰፍነሉ ሃገርና ንምለሰሉ ኩሉ ብኽያት ሓዘን ዝጠፍኣሉ ጽቡቕ ንሰምዓሉ ወርሒ ይግበረልና ኣሜን። ከዓ እንኳዕ ሕቢር ኣብፅሐና ሃረረይ መብርሃነይ ተባረኸና ብዕለተ ቀና ማለት እዩ። ናይ መብርሃነይ ናይ ልደታ ክዝምር እሞ ከይተኸይዲ ኢኻ ማለት እዩ። መዓዝ ኢኺ ትምለሲ እኪ ኮንትራት ገና ትይሕባ ሃረረይ ኮንትራት ኣይኮንኩን ኣነ ኮንትራት ኣይኮንኩን ግን ደሓን እግዚአብሔር ዝፈቐዶ አንሶ ኣነ ክመጽእ ከለኹ ኮንትራት ኣይነበረን ዋናይ ወረቐት ዋላ በኢትዮጵያ ዋላ ክስተይ ኣይሰርሕን ነይሩ ኣነ ክመጽእ ከለኹ ተጸቢሕ ሓደ ዓመት ገለ ግን ነበረን ሽዑ ብባሕሪ መጽእ ማለት እዩ። ኣነ ኮንትራት ዝብል ኣነ ከማናይ ብጣዕሚ እየ ዝጸልኦ ኮንትራት ማለት እኮ እስር ቤት ማለት እዩ። ዝዓዲ ብፍላይ ብጣዕሚ እየ ዝገፍኣኻ ክሳብታ ዝተባህለትካ ትውድእ ብጣዕሚ መውፅኢ የብልካ ነቃ ከምዚ ንሕና ግን ድሌትና ስራሕ ተጸገመና ንቕይር ከም ከፍካ ኮንኪ ኢኻ ትሰርሕ ግን ደሓን ምምላስ ከዓኒ እግዚኣብሔር ኣብ ዝፈቐዶ ማለት እዩ። ኣብ ቀረባ እዋን ደሓን ክምልሰልካ እየ ሓፀር መዝሙር ናይ መብርሃነይ ክዝምር እሞ ሽዑ ፃሓፍ ኢኻ ሃረረይ ተዘይ ትድቅስ ማለት እዩ። መብራን ዓደይ ልሳን ኮይነ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መብራን ዓደይ ልሳን ኮይነ ቅዱስ ሚካኤል ገብርኤል በየማነ ጸጋም ይቅምልኝ አማን በአማን አማን በአማን አማን በአማን አማን በአማን ተወልደት እመብርሃን ተወልደት እመብርሃን ተወልደት እመብርሃን ተወልደት እመብርሃን
ኣማን ብኣማን ኣማን ብኣማን ኣማን ብኣማን ኣማን ብኣማን ተወልደት እመብርሃን ተወልደት እመብርሃን ተወልደት እመብርሃን ተወልደት እመብርሃን አማን በአማን አማን በአማን አማን በአማን አማን በአማን እህ ተወልደት እመብርሃን ተወልደት እመብርሃን እህ ተወልደት እመብርሃን ተወልደት እመብርሃን አማን በአማን አማን በአማን አማን በአማን አማን በአማን እህ ተወልደት እመብርሃን ተወልደት እመብርሃን እህ ተወልደት ኪዳነ ምሕረት ተወልደት ኪዳነ ምሕረት ተወልደት እመብርሃን ተወልደት እመብርሃን አሜን አሜን። ስለ መዝሙሩ ስለ ቃላት እግዚአብሔር አምላክ ተኸበረን ዝተመስገነን ይሁን። ዘወደቀ ዝነጥበ በአፈ ቅዱሳን ድጓን መላእክት የተአረመለይ መብራን አደ ማዕረ በረከታት ይሕደረና በዕለተ ቀናው ማለት አሜን። ያለኸ ድሄረረይ በርትዒ ፈጣሪ ናይ ድሌትኪ የሳኽዕልኪ ማዕረይ አሜን አሜን። ሃረረይ ንኩላትና አሜን። ናይ ብሓቂ ማለት ንኩላትና ድሌታትና ኣሳኺዑ ብሰላም ናፍታ ንፈትዋ ሃገርና ይምለሰና ናፍቶም ንፈትዎም ስድራና ይምለሰና ሓመድ ዓድና ንምርጋፅ የብቅዐና ሃረረይ ማዕረይ በእውነት ሓቂ ተባረኪ ማይ አሜን። ንኩላትና እግዚአብሔር አምላክ እንደሆነት በሰላም ኩሉ ካልእ ሙሽ ይትረፍ በቃ ማለት ግን በቃ ሓመድ ዓድና የርግፀና ካልእ ኩሉ ነገር የርእና የለና መቸም ኣብ ስደት ወፂና ግን እውነት ካብ ሞት ካብ ሕማቅ ነገር ይሰውረና ዝኩሉ ዘለናዮ ዓለም ስኢልካ ይበቃ ባህልኻ እዩ ክብረትካ ነይሩ ግን ባዕልና ወፂና ስኢልካ እውነት ግን ብሰላም ሓመድ ዓድና የርግፀና ማለት ሃረረይ ማዕረይ ከመይ ኣለኻ ስኻስ መዓዝ ኢኻ ትምለስ መዓዝ ከመይ ኣሎ ስራሕ يعني ወረቐት ኣለካ ዶ? አሜን አሜን ሃረረይ የምኽለካ ኢለ በአርእስቲ ከዓ ፀሓፍ ማለት እዩ ንፁህ ልቢ ይሃልኻ ሽዑ ኣምላኽ ክሕግዘካ እዩ እዚኣ ማለት እዩ በቃ ምሻሎ ንፁህ ልቢ እንድሕር ኣለካ ኮይኑ ኩሉ ግዜ እግዚአብሔር ምሳኻ እዩ ማለት እዩ ስራሕ ፅቡቅ እዩ ኣዲስ ኣበባ እየ ዘለኹ ዋይ ኣዲስ ኣበባ ዲኻ ዘለኻ ኣዲስ ኣበባ ደኣ ሕጂ ዘይደቀስካ ዓድና እኮ ሕጂ ካብ 6 ሰዓት እዩ ዝመስለኒ ሰብ
ንይደቀስ ከድሃረይ ዋላ ትጽቢያ ፀኒሕካኒ ይገርማል። ኣምሒር ደኣ እሞ ጽድቅን እሾህ ሌላው ይከተላችኋል እዩ ዝብለን መጽሓፍ ቅዱስ። ጽድቅን እሾህ እወ ጽድቅን እሾህ ሌላው ይከተላችኋል እዩ ዝብለና መጽሓፍ ቅዱስ። ናይ ሓቂ እወ ጽድቁ ማለት ናቱ በቃ ድሌቱ ድለዩ እሞ ካብኡ ክውስኸኩም እዩ። ጽድቅን እሾህ ሌላው ኣይ ኣምሓርኛ ከዓ ብዙሕ ኣይኮንኩን ኣረረይ ኣምሓርኛ ትኽእል እያ ኢልካ ኣምሓርኛ ክትፅሕፍ ንዓስከ ደይብ እሞ ንዓደይ ብጣዕሚ መከታ ኮይኑ ወይለከይ ደቂሰ እየ ነይረ ተበራቢረ ደቂሰ እየ ነይረ ተበራቢረ እየ ረኪበኪ ተሪፈ ገዛኺ ጽቡቕ ምብርባር እምበር እኮ ዓድናሲ በቃ ሎሚ ግን ኩሉ ሰብ እዩ ዘምስይ ደኣ እምበር ልክዕ ሰዓት 3 ሰዓት 4 ክኾን ከሎ ብኢትዮጵያ ሰብ ይድቅስ ኣሎ ማለት እዩ። ናይ ባሓቂ ከዓ ናይ ዓድና ኣደቃቕሳ ኩሉ ፅቡቕ ማለት እዩ። ናይዛ ዓዲ ኢልካዮ ቀትሪ ድቅስ ቀትሪ ከዓ ፅቡቅ ኣይኮነን ድቃስ ብዙሕ ኣይኮነን ለይቲ እዩ ፅቡቅ ለይቲ ኣንዳ ኤውሮጳ ገለ እኮ እዩ ዝመስለኒ ነይሩ ክሳብ ዓድኻ ኢኻ በላ ፀሎትካ ዘክረኒ እሺ ኢትዮጵያ ምድረ ቅዱሳን ንሕና ዓድና ክንምለስ ኣብ ፀሎትካ ዘክረኒ ኢኻ በለ ሃረረይ ማዓረይ ሕጂ ሞ እንታይ ደኣ ኣሎ ስራሕ ኢትዮጵያ ኣሕዋትይ ኣለዉ ግን ስራሕ ብዙሕ ኣይኮነን ግን ድሓን ካብቲ ኣብ ክሳይ ከይዱ ዝሞተ ንሶም ይሓሹ መቸም እንታይ ደኣ እሞ ዋላ እንቶም ዝሞቱ ደኣ ሰማዕትነት እዩ እምበር ኣብኡ እንዳሰርሑ ስለ ዝፀንሑ ኣይከዱን ናብ ምግዳል ማለት እዩ ካብ ሞት ተሪፎም እግዚኣብሔር ፈቓዱ እንታይ ደኣ ትሰርሕ እሞ ማለት እዩ ዓድና ደኣ ስራሕ ብዙሕ የለን እምበር ይኩን ኣብ ዓደይ እየ ኣብ ዓደይ ይኩን ኣብ ዓደይ እየ ዘለኹ ኣቅበለኪ ተኸላኺ ሕራይ ሃረረይ ይኣምነለይ እሺ እሺ ዝሓወይ ንመፂና እኮ ደግም ዳ ዓድና እውነት ሲልከዮ ዓዲ ስደትሲ ኣየብለልካን በቃ ምሳሎ ብጣዕሚ እዩ ክስታይ ዓድኻ ክኸይድ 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 እንዳበልካ ይሕዘካ በቃ ዋላ ጨኪንካ ተዘይከድካ ኣይትምለስን ኢኻ በቃ ሓንታ ቆልዓ ራይድ ራይድ ርያድ ይበሃል ራይድ ተልከና ሃረረይ ራይድ እየ ዝሰርሕ ዘለኹ ራይድ ማለት ራይድ ኣይተረድኣንን ራይድ ራይድ እየ ዝሰርሕ ዘለኹ ኩሉ ስራሕ እንዲ ግን እታ ራይድ ዝብል ግን ኣይሓስክዋን ፍራዓወተይ ብፍራዓወት ስለ ዝለመድኩ እየ ሃረር ቀብጣዕ መሰኪን
ታክሲ ማለት እዩ። እሞ ታክሲ ደኣ እሞ ምስ መፃና ትመላልሰና ጽቡቕ እምበር ጽቡቕ ስራሕ በእውነት ኣብ ሂወት ማለት እዩ ስራሕ ኣይግፋእን በቃ ስራሕ ስራሕ እዩ። ማንም ስራሕ በእውነት ኣብ ቅድሚ ስራሕ ኣይተጽንሐን ድዩ መጀመሪኡ ሲጀመር ማለት እዩ። ስራሕ ከዓኒ ኣይገፍእን በቃ ዝኾነ ስራሕ ኩሉ ክቡር እዩ በቃ ፍረ-ዓወተይ ይበለኒ ደስ ዝብለኒ እዩ። እሱ እዩ ማዕረይ በቃ ፍረ-ዓወተይ ትኽክለኛ ስምካ ድዩ ግን ፍረ-ዓወተይ ዋላ ሃረር እዩ እቲ ትኽክለኛ ስምካ? ሕራይ ፍረ-ዓወተይ የተሓሸኒ ኣነሲ እንዳይ ብኣደይ ለሚደካ ኮይነ ዋላ እንዳይ እሳ እያ ትቐድመኒ ስቕ ኢልካ ኣብኣ ስራሕ ኢኻ ማለት እዩ ዋ በእውነት ገሊኦም ናብዚ መፅኡ ገሊኦም በቃ ኣብዚ ከዓ ስራሕ ወላ ሓንቲ የለን ናይ ኣወዳት ብጣዕሚ ጽቡቕ በቃ በእውነት ጽቡቕ ስራሕ ፍሬው እዩ ስመይ ቤተሰብ ግን ፍረ-ዓወት እዮም ዝብሉኒ ኣደይ ዘውፅአቶ እዩ ከምኡ ፍረ-ዓወት በል ፍረ-ዓወት ጽብቕቲ ናይ ወለድኻ እውን ኣዴኻ ዘውፅአተልካ በቃ ፍረ-ዓወት ኣነ ከዓ ፍረ-ዓወተይ ይፈለካ በቃ ንምንታይ ዳ ሃረር ኢልካ ሃረር ስለ ዘለኻ ዋላ ሃረር ጽብቕቲ እያ ግን ፍረ-ዓወተይ ክብለካ እየ ሰላም ሳቢተይ ሰላምኪ ይብዛሕ ሰላምኪ ብጣዕሚ ሳቢተይ ማዕረይ ከመይ ሓደርኪ ከመይ ሓዲርክለይ ከመይ ኣለኺ ሳቢናይ እንዳበለኪ ሳቢናይ ምቂርቲ ሓረር ዩቲብ ሰላም ማዕረይ ሓረር ዩቲብ ፍረ-ዓወት በል ፍቅርተይ ሰላም እዮም ሰላም ክብዛሕ በለኒ ሳቢተይ ማዕረይ ዝተወለድክሉ ዓዲ ድማ ሃረር ስለ ዝኾነ እዩ ሃረር ኢለዮ ማዕረይ እይዋ ሕጅሲ ሓደ ክስተይካ ትግራይ ሓደ ክስተይካ ሃረር ይኾኑ ማለት እዩ ስኻዳ ጽቡቕ ኣነ ብጣዕሚ ከምኡ ደስ ይብለኒ ነይሩ ግን ኣይኮነን ወዲ ሃረር ፍረ-ዓወት ሓወይ ሳቢተይ ኣብ ላይፍ ዲኻ ዘለኺ መሓስ መዓዝ ኢኻ ትኣትው ኣለኻ ኣነ ይገርመኒ ኣለኩ ቀትሪ ዋላ ሓንቲ ዩቲብ ኣነ ይውዕለኒ ተመሊሰ ዘይረኣኽቦ እምበር ሳቢተይ ውልከፍ ላይክ ክበሪካ እወ እንዳበለ እሞ ተዓዲልካ ፍረ-ዓወተይ ኣነ ሰቃ ከምኡ ደስ ክብለኒ ምክንያቱ በቃ እቲ ፍቕሪ ክኸውን ከሎ ሕጉስ ትብል ማለት እዩ ኣፍቲ ትኸድ ሕጂ ደኣ ትሕማቕ ኮይኑ እምበር መፂኡ ደስ ይብለካ ኩሉ ዓድኻ በቃ እንሻላ ወፂአ ካብ ላይፍ ሕጂ ወፂአ
بركنيركي. هاي. لايك. إيش سويتي معاي عن هذه متى؟ إيش سويتي؟ قولي عرفي بقى. عرفي بقى. تكسي. أبي سبسكرايب كبر للكنيركسي. بيري أيوسي. بلا على كلمة إني راح نتوي. كير الكوكي أنا سويتي. بتي ولا بتي ترف ولا بتن شو بسلين شو أعتذرلاني. حدا جيزي دميرك لا يفكر لخي. بتي حدا channel أيملس أيملس كلي. ها أنا بتي حدا channel أيملس كلي. أي ما تكلم بس صحفة سنتين ما عتي ودي. أيملس أيمل أيملس أيملس كلي يزخونك كرحان. سبسكرايب زي جور كلكي. نحاول حكي ولا لك شيء. صحيح كلي على كومنتكم. نزوها ولا على الرأي اللي خو أنتوي. جبريلكي ك سبسكرايب جبريلكي. كيدك إساني هراي سبيتي. أنا كده هم كيم بر. أنا سي نوايك عمل تخي. عمل لك اللي ليو. إيش كده حنام بيوكو. ده أمو. بعدين ندعر نمبر. كده مركي أنا سامش بعت الشري بلا نبنا معلي. نب تليجرام قلا. سوا بقى كده. يدو مركي. سرعاتي تجاوت ثالث كه. تكي سكتيو. وده هرر. الله خدا. إثيوبيا سحدية تسوق. كنت زهانة ولا. يلو بيت كريستيان كادو. بيت كريستيان زخايد سبوة. يتسئو. أنا ولا بيت كريستيان حج ساعة 4 الإنسان إذا الحج. حمشتا يتسئو. ملايكة يترسيهم تحت له. لايك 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 لايك. سابيتي كم يعليتي بمو. يدكما كلها. سوا ما فرعوتي. فرعوتي بلي. أنتي كونجو ناكي. هارر بسلام دا. تفي إكاكا. ولا أنا بكيسي. تفي غنم. تما اللي قال داب سريري أيام بار. لا خيبة تما اللي قال. فرعوتي لا تو. بس زي مثلا نيرو. نبي كدي بالكنيس. سمو غيروه. أنا سمو ويكا بروفايلك إيرتا بلسة تفي بلان ويكا. حاجة ثابتة إذا جبنا حكيت غيري. متى حنتكو بتخلن بتنقل تأناس كفلي تكيه. كنكم يوكا إيرتا بلسة. حجة فرعوتي كو. ولا سمو ولا يدنا قركي. فرعوت لنا هارر سلدولة كالي سبيز مسا. انبه. انبدي هاتو لحجة ولا انبه. بقت الجبنة اللاتكي.
ሳቢተይ ኣለኹ እየ ከዝእየ መጺአ ደቂሰ ነይረማ ናይ ፍቅርተ ድምፂ እዩ ኣበራቢሩ ኣተሲእኒ ዋይ ወሪድኒ ፍቅርተ እቲ ዘበራበረ ከም ፅቡቅ ገይሩ ብዝኾነ ዳሕና ሃልወልና እሞ ሃረረ ገሪሙኒ እኮ ኢትዮጵያ ምስ በልካንሲ ኣነ ኤውሮጳ ገለ ዝገበረካ ነይረ እኮ እመረ ኣብ ዓድካ ዘለኻ ዘይመሰለኒ መዓዝ ትጅምር ማለት ሕጂ ስራሕ ንጎ ማለት እዩ ሓድና ሰዓት 6 ሰዓት እሞ እንታይ ኣበራቢሩኒ እንታይ ኣበራቢሩካ እዋ ድምፅኻ ወሪድኒ መጀመርያ ክፍት ከብላእቱ ኢልካ አንደኛ ሳቢተይ እምቢ ዲኻ ኢልክ ዘለኻ ሕጂ እምፐ እንታይ ክንብለና ሕጂ ትርጉም እስከዛ ውልክፍ ተርጉምለይ ተዘይከድኪ ፍራዕወተይ ውልክፍ ማለት እንታይ ማለት ብስልኪ እየ ዝሰርሕ ምስ ተደወለ ስለዚ ከዚ ዕረፍቲ እየ ብስልኪ ማለት ብስልኪ እየ ዝሰርሕ እወ ምስ ተደወለከ ኢኻ ትሰርሕ እምበር መዓልታዊ ኣይኮነን ማለት እዩ ከዚ ዕረፍቲ እየ እወ ግዜ ዕረፍቲ ክኸውን ስራሕካ ኣብ ግዜ ስራሕካ ኣይትጽናሕ ጽቡቕ እሞ ኣበራቢሩ ዘምፀለይ ጽቡቕ ገይሩ ይብለካ ሸፋፍ እንታይ ይውደይ ሸፋፍ ማለት እዩ ውልክፍ ሸፋፍ ከንታይ እዩ ኣለኩ ይሰማዕ ኣለኹ ወይ እንታይ ክሰምዕ ይጓለይ ናተይ ዝረባ ንዕንደ ሳቢተይ እስኪ ኣነ ብስረይሲ ድምፅና ማዕረ ይመስል በስ ብስረይክ እኮ ይኸይልኒ ኣካውንት ክንቀይር ክንትመጽ እምበር ብስረይ ይኸይልኒ መጀመርያ ናተይ ክስታይ ዝመስልሲ ሸፋፍ ማለት ምን ማለት ነው? ላይክ ኣይተረሲዕኹም ዝመጻኹም ሓደስቲ ኣሕዋተይ በአማርኛ ነው ወይስ በትግርኛ? ወይ ተማም ማለት እዩ ተማም ሕጂ ሳቢተይሲ ተማም እንዳተባለና ንፀራርፍ ዘለና ማለት እዩ ውልቅፍ ከምኡ ትርጉም ንእስከ ገሪ ሳቢተይ ውልክፍ ግን ኣነ ለሚዳትኒ በቃ ውልክፍ ተይሉ ዝኾነ ሰብ ንዓኸ ይዝክር ተማም ወይ ካብ ተማም መሓረና ለማዓት እዩ ገደደ እግሩ ተማም ዝኾነ ማለት እዩ ሸፋፍ እምበይ ካብ ዝመሓረኒ ድሓን መልሐራይሲ ፍቅርተ ዝያደ ዳኒተይ በለይ ኣዶ ፍቕሪ ሓላለይ
كمي وعيلكي قاعدة حنا متأهلي ملي كنت فكرت فترة كمي وعيلكي تمالي زي ما تأخك كتابينكي بجنب بتككل الدحن زي الباب سيقال أيتولك أيتولك فيو يبهال كم زعان تزعبين مالتي نعي أيتولك فيو أيتتمية مالت حجي كمتي فرعوتي زين دحر زملس خوينو تمام من دحر كوينو الكف أيتتمية مالتي بزي أقطع أملاخ مسكين فكرتي ناسي أمين دانيتي معاري جابر مسكين قعدت حيكم كا لما ورهانين لدتا نوحتي أول أول الكف سؤال مني بقى طيب عدولي مع بايك كاني فكرتي دعي أيلن حجك أتي درجة ربعي ربع دقيقة قريني قالنا حدا ساعات مالتي هاي مثلا كنك متى زخون بسراتي إنه أتي الله ويدا بسراتي ويابزيك متى هوني أنا قاعدتك حجي لحال حان ساعة تملا أمه سعودة بسرين خيد كلاتنا مالتي بسراتي أونلاين الله سلام إليك متى معاري نافقاتني الله مريم حري فرعوتي كيد ولا أنا قمت هنمت إنك خلهنا حان ساعة تملا أمه كنت ولا أنا مالتي فرعوتي حري شكيت آمين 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 داني تمعري مع بينا إيه إليكي جناي واه أكو آه. وي مع بينا إلى دمبي مع بينا دمبي إيه تمع سيد مع بينا مع بينا كني عليكن دحنا يتنقل كلكن نابزي زي ما تخوين نمبر الله دحاني حارة مع بينا سجاي جناي ناتي سجاي جناي ناتي كني الله تهلك أحد يسمع لا تون الله كذا ما تسوات إلى ما سمعوا لوكم بزحف كياريه اللي حدا تأجيتي تهلو حانتي بسري بخالي تليفونات اللي علموا قيم دحين يوم كلهم دانيتي الله خنداوي سابتي خلوا اللينا والكف بابا أنا تبقى عفلت كوازا والكف وا جن لم يدمبري بتعمل كبلا خمان يدلن جن كعالمي ده كنا قراني إن مع زينب مالتي سألنا ترجمة كيف لتناول الكف الكف نداولنا دانيتي بسري أسير لكم أودت أن يحكي ولا مجمري أحمد خنازي فكرت كستاي انتاي سكا هم سدانيتي معري ساميتي بحقون اللهم بعد حان انتاي دانيتي
تمالت زي ما تأخذنا في أنا كوعلنا كلها سودانيتي كدانيتي كدانيتي كيف ولا صحن تقدر تحط رقيلكي صحن دحرك طفيلكي كلها سترليك مالتي تي شعو رياكي لايك كبر متي فكرتي آتي شعو رياكي كبر متي فكرتي هاي دانيتي معري أمن اللي يا أمن اللي طيب السرسين تيا زي رئيتني دي خوينا ولا أنت هيا خوينا نبركو بحنسا كن أتكو أين دلنا هولي كي مالتي جن وي أي رئيتنا لا وي كلامبر جن أنا حجي أساس أقدر كوي نمبر كوتي حنسا أسكيني كوتي شعونا دابس الخينينا زمري فكرتيناتي حرشي شنو مورانيك زمر ولي بس مثل قدوس سلام እግዚአብሔር መሳኹም ይኹን ከመይ ኣምሲኹም ኣሕዋተይ እግዚአብሔር ይመስገን ፀጊተይ ዕድመ ኣነዊሕ ኢለክ እኮ ኢለ ቅዳኒተይ ኔራ እያ ስቕ ኢለ ምስ ሰምዖ ሽዑ ስሞ ምስ ተፀውዐ የምፅሑ ማለት እዩ ብዝኾነ እንቋ ደሓን መጻኺ ደይረኣየትኪ እያ ትኸውን ፍቅርተይ እው መስለን ከምኡ ማለት እምበር ንሕና ዋላስ ኣይንደነቀ ብሓንሳብ ክንኣቱ ግን ኣይረኣየትን ማለት እዩ ዝኾነ ኣነ ድሓን ብዙሕ ኣይፀንሐን ሕጂ እሺ በል ናይ መብርሃነይ ክትዘመሪ መብርሃናተይ ሳንኪ በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መብራን አደይ ልሳን ኩነኒ አማን በአማን አማን በአማን አማን በአማን አማን በአማን እህ ተወልደት እመብርሃን ተወልደት እመብርሃን እህ ተወልደት እመብርሃን ተወልደት እመብርሃን አማን በአማን አማን በአማን አማን በአማን አማን በአማን እህ ተወልደት እመብርሃን ተወልደት እመብርሃን እህ ተወልደት እመብርሃን ተወልደት እመብርሃን አማን በአማን አማን በአማን አማን በአማን አማን በአማን እህ ተወልደት እመብርሃን ተወልደት እመብርሃን እህ ተወልደት እመብርሃን ተወልደት እመብርሃን እህ ተወልደት ኪዳነ ምሕረት ተወልደት ኪዳነ ምሕረት አማን በአማን አማን በአማን አማን በአማን አማን በአማን እህ ተወልደት እመብርሃን ተወልደት እመብርሃን እህ ተወልደት እመብርሃን ተወልደት እመብርሃን ኢያቄም ወሐና ወለዱ ሰማይ ኢያቄም ወሐና ወለዱ ሰማይ
ሰማዮሙኒ ሰማዮሙኒ አስረቀ ፀሐይ ሰማዮሙኒ ሰማዮሙኒ አስረቀ ፀሐይ ሰማዮሙኒ ሰማዮሙኒ አስረቀ ፀሐይ ሰማዮሙኒ ሰማዮሙኒ አስረቀ ፀሐይ ኢያቄም ወሐና ወለዱ ሰማይ ኢያቄም ወሐና ወለዱ ሰማይ ሰማዮሙኒ ሰማዮሙኒ አስረቀ ፀሐይ ሰማዮሙኒ ሰማዮሙኒ አስረቀ ፀሐይ ሰማዮሙኒ ሰማዮሙኒ አስረቀ ፀሐይ ሰማዮሙኒ ሰማዮሙኒ አስረቀ ፀሐይ ኢያቄም ወሐና ወለዱ ሰማይ ኢያቄም ወሐና ወለዱ ሰማይ ሰማዮሙኒ ሰማዮሙኒ አስረቀ ፀሐይ ሰማዮሙኒ ሰማዮሙኒ አስረቀ ፀሐይ ሰማዮሙኒ ሰማዮሙኒ አስረቀ ፀሐይ ሰማዮሙኒ ሰማዮሙኒ አስረቀ ፀሐይ። አሜን አሜን። ስለ ቃላችሁ ስለ መዝሙሩ እግዚአብሔር አምላክና ዝተኸበረን ዝተመስገነን ይሁን። ስለ ኩሉ ነገር እግዚአብሔር ይመስገን። መምህራን አደይ ማዕረ ባለት ኣና ትባርከና። ኢያቄምን ሐናን ንሰማይ ወሊዶም እታ ሰማይ ድማ ንፀሓይ ወሊዳ ፀሓይ ከዓኒ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ማለት እዩ። መብርሃነይ ድማ ብሰማይ ትምሰል ሰማይ ከዓ ንፀሓይ ወሊዳ እታ ፀሓይ ብፀሓይ ዝምሰል ከዓኒ ሃጋእዝቲ ዓለም ስላሴ ወይ ከዓኒ ጎይታናን መድሓኒናን ኢየሱስ ክርስቶስ ወዳ እዩ። ዝማሬ መላእክት ተቐበለ ዝማሬ ይቀበል ይቕኒለይ ከኣዳኒተይ ሰቢተይ ማዕረይ ዕልልታኸን ዕልልታ ሓጎስ ይግበረልክን ብዋሕቲ ዕልልታ ሓጎስ ዕልልታ ባሕቲ ባሕቲ ሰላም ባሕቲ ጥዕና ባሕቲ ምርግጋእ ዓድና ዝፍጠረሉ ንውዓት ኣዴታትና ዝሕበሰሉ ጓሂአን ዝድበሰሉ ወርሓት ይግበረልና። ኣብ እስር ቤት ዘለዉ ኣሕዋትና ዝፍትሕሉ ኣብ ሊብያ ኣብ ስዑድያ ኣብ የመን ኣብ ኩሉ ዓለም ዘለዉ ማለት ጽቡቕ ንሰምዐሉ ወርሒ ይግበረልና ዘናተይ ዕልልታኸን ድማ ሰማይ ይዕረግ ማለት እዩ። ይቐኒለይ ቃለ ሕይወት የስማዐና ዝበልክን ቃለ በረከት የስምዐክን ዕልል ዝበልክን ዕልልታ መላእክት የስምዐክን። ክቡራት ኣሕዋተይ ሰበይተይ ማዕረይ በዚኣ መልስ ኪዳ ፍቅርተይ በዚኣ መልስ ኪዳ ፍቅርተይ ድሓን ግሪኣ እየ ፅሑፍ ክለይ ስለ ዘለኹ ዳሕራይ ክምልሰልኪ ሰበይተይ ማዕረይ ፀጉ የብዛሓልኪ ፀጋየ ናተይ ኣሜን ኣሜን። ዳኒተይ ናተይ ጽሑፍኪ ርኤ ዛናተይ ኣነ እውን እኮ እንተዘይረኸብ ረኺበኩም ኣዝየ እየ ዝናፍቐኩም ኩለኹም ኣሕዋተይ ናይ ብሓቂ ፀጊተይ ኩሉ ግዜ እንዳይ ዋነት ኣነ ገርመኒ ናትና ዘለሲ ትማሊ ዘየላ ዘይነበረሲ ቀና መኪና እናበልኩ መቸም ውሽጥና ጽቡቕ ኣይተሰማዕናን ማለት እዩ። እሺ ሳቢተይ ማዕረይ ኣሜን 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 እሺ ኣሜን። ኮመንት ክጽሕፈልኪ እየ እሺ ጽሕፍ ክለይ ኮለኸ ብዝኾነ ግን ብላሕሊ ርእየዮ ወነት ኣተይ ረኽቦን ግን
ديبي دانيتي ديبي اسكنا بفكرتي أعلى اشتي دانيتي أي صراحة التي دمت أنت ولا سكيناتي دمتي أرلو دلو كلبوتا يكرتا حرد حان تجي من دانيتي تجي من دانيتي تجتي أيدي بكنديو صحاف اللي يخسابيتي بكرهان بس ينزل لواني كمل لسالكي امبر بس إن بتحان تجين دميرك بس شو عاتل شو ما انت زلواني تمالي فتناني رني مش تسألي علي إلكن كمان سكاي فكرتي ديو آه. فتنا ما كم يوم فتنا داني تي معري أها ولا كم لي تحدير كمالتي كم زكتي لا دحان سكاي كبد سكاي كبد لكن هاي تعاون دحان أنا كنت بفكر ببيعي فازنا ورت دميره أفتينا تمالي أفتينا تمالي فيديو كصحف الكي صحيف صحيف الكي الله فكرتي هو أول أي اللي ده سابيتي معي إيش أفتنا لايف هو أفتنا لايف أي اللي هو حرق كدمركي لايك داغور كدمركي سابيتي والكف حجت تقرينها أيتو ولا كفيه في طبقك صحف ما تعمل سخن بالسرن مع تقرينها خن باع هاي معاد أنا يعني كم لحي لمبر داني تي معاري وش فتناس كمي كمم تكي سابيتك أتكون حج كو قال لي وقت يسمع لنا حري متأثن لحد إيش سابيتي آمين كآمين حجي لايك لايكيركم بد- فكرتي والكف بدم عن ببيو وا أنت ما عتود بدم عن ببيو بلا كم قال تمام ألف عندك تحف كنسي با حجي فكرتي والكف بدم حجي سياسي شي بدم حجي بدم بكتب الحجي بدبي هاي مالتي بدبي عن ببيو حجي أنا جن دحان تكمل لي بدنبي أم بيلم ببالو نسخن مالتيو كافتي حدث يلقى صحف لن مو حصل لن ذنب بايخن متى بدا واجب تعمل عن ألفع أو تمام كم تمام إن لك حجي فرع وتدا خليت إيه لك كذا والكف ترجمة مرفيع هو بدنبي أم أي سبيتي معي حليفة كي تكرمي كما يدي تكيف دله فكرتي لا تأسي حسيت أني تماري كو حلفكي بونس أصيد أقولي نفعتي ها كلام ولد أفتنا عيلك متعلقة ورقة نخري وخلو ولد ناسي إكس باي مالك مهريو أبرتي أمبر زي تخيل
ሕጂ ፅቡቕ ተምፂኦ ብጣዕሚ ዝሕጎስ ነይሩ ብእውነት ሕጂ ኸ ዳኒተይ ማዓረይ እንኳዕ ሓለፍኪ እንኳዕ ደፈንኪ ማለት እዩ መብርሃን የሓግዛትኪ እምበር ናትና ፀሎት እሞ እንዴናይ ግን ተመስገን መድሃንያለም ኣቦ ሳፊተይ ማዓረይ ዋ ምራሲዕኪ ግን ኣነ እኮ ፅቡቅ ጌርኩ እየ ዘንብቦ እንታይ ክትብላ ከም ዘለኽን ግን እንታይ እየ ዝፈልጠክን ግን እቲ ካልእ ግን ሕጂ እንዳ ዘይነብ ከይድኪ ከምኡ ትፅሕፍሲ ኦይ ኣብ ምንባብ ትውዕላ ማለት እዩ ይቀኒለይ ከዓ ብክልተ ቴሌፎን ከምፃእኺ ብጣዕሚ እየ ዘመስግን መቸም ኩሉ ግዜ ሓገዝ እግዚኣብሔር ዳኣ ይሓግዝክ እምበር ዳኒተይ ኪድና የብል ብሰር ክትድይብ ደልየ ነይረ ግን ኣብ ድምፂ ክዘልኺ ሕጂ ግን ንዕና ፍቅርተይ ወዲእኪ ምፂ ሓራይ ናብ ብስራተይ ከይደ ወይ ከይበልክ እንዲለክ ነይረ ናብ ብስራተይ ከይደ ምፂ ወዲእኪ ሓራይ ዝያዳ ናተይ ከይደ ምዕባይ ክፅበይ ምዕባይ ክመፅእ እኮ እዩ ዝኸውን ክመፅእ ዳኒተይ ማዓረይ ኣነ እውን እኮ ኣይተረኣኣናን ማለት እምበር ብሓንሳብ ኣይነኣትን ኢና ወላ ደስ ኣይብለኒ ብእውነት እና ሓራይ ሓንቲ ሰዓት እኮ መሊአ በቃ ክዓፅዮ ዳኒተይ ማዓረይ ወላ ኣነ እኮ ኢለክ ነይረ እየ ክብለክን ክትፅሕፍን ተኸይና ኣለና ፍቅርተይ ናተይ ሕራይ ነሰሓቐይት ኪድና ይበሊ ዘይነብ መን እያ ሳቢተይ ዘይነብ ዳኣታ ቁፅር 3 እንታይ ክንትብላ ዓዲ 3 ቁፅር 3 እያ ዓዲ 3 ማለት እዩ ታልጎ ተኣቲ ዘላ ምሸይ ተቐዳማይሲ ብጣዕሚ ከ ከስሕቅኒ ናብ እንዳ ዘይነብ ከይድና ኣባ ፀኒሐኪ ኣነ ቀዲመ ከይደ ንሳ ከዓ መፂኺ ናብ ገለ ከይድና ከዓኒ ኣብኡ ከዓ ረኺበኪ እንዳ ብስር ከዓ መፅየ ድሕሪ ከዓ መፂኺ ዋ እንዳዘርና ማለት እዩ ብሓንሳብ ብጣዕሚ እየ ስሒቐ ሕጂ ከበይ መዕረፍ ኢና እንዳ ብስር ከይደ እንዳበለት እያ ዳኒተይ ማዓረይ ኪድና እሺ መፃኹ ምስ ሳቢተይ ቻው ኢልና ክመፅእ ይምፃእ ኣለይ እስከ ከመይ ድየ ናፊቕ ዘለኹ ፍቅርተይ ክመፅእ እዩ ዝኸውን ማለት ዋላ ክያሪ እኮ መፅእ ነይሩ እዩ ክምለስ የኢለ ይከይድ እምበር ምዕባይ ከዓ ክመፅእ እዩ ዝውልክፍ ክመፅእ እዩ ዝኾነ እንዳብስር ሕጂ ግን ክስታይ ከይንሕዞም ኣብ ክልተና ኮይንናስ እንዳብስር ሰብ የለን እኮ ወይ ኣብዚ ኮይና ዶ ግን ደቂሶም ማለት እዩ እምበር ናይ ብስር ሰብ ደኣ ብዙሕ እንድዩ ግን ቁፅሪ 3 ዋንዳ እንዳይፈልጥ ዓዲ 3 ዶ ቁፅሪ 3 ኢኹም ትብልዎ እምበር አንቺ መንቺ ዳኣንቺ መንቺ ማለት ኖ እንታይ እዩ ዝብልዎ ወደይ እንታይ እዩ ዝብልዎ ገለ ይብልዎ መቸም እቶም ኣምሓሩ እቶም ናትና ማለት እዩ ዳኣምቸ ኣይዋ ሕጂ ኣምፂአ ዳኣምቸ ከመይ ዲና ፍቅርተይ ትርጉም ሓውነት ደኣ ከመይ ድያ ክብላ ዘለኹ ሒዝክኒ መክሰበይ ወፂእኪ ምፂእ ሓራይ ክብረተይ እሺ ዳኒተይ ማዓረይ ሓራይ ናይ ብሓቂ እዩ እውነት
ሕجسي بسرعة ساعات بس جنة غير إنه بقى مهناته نانتنا زي كنا إذا نحنا بي مالت سلا بحاسة سلا زلمرنا خامي كن جبر قليلة وأنا تاني تيك كل حاسة بنيرة شعوس مثيلك بقى وهي بس ما سعو ساعات ملا مو يبلتني حمو ساعات ماني إلا خدحن بقى دحن بروح مشات كنا إذا نسيك منسي سابتي سابقو يدك السيو أكو حجي و حجي بسرعة بزحي كم تبلتي بزحي سبالو بزح سلا تغير سلا زرمات أنا كاس هم سوي بزح سوي باللينجل حجي قندك سيو تكوي عن حياتي حجن ده حزي نايرك الساعات لا وحكي واو أنا كنت راح تلزق مني وأنا هنت عرفتي والله إيه ولا تقتلي ولا عسر قالك أتسكل مكا حجون نايرك ساعتي سلزخنا ذنبر تسويت السيلة بكا كسأسوي بكا ولا أنا ما خانك زي ما تعملك سيبك يمكن حجك نايرك ساعتي سلزخنا بتاع حجي أتمركو حجي ولا حد سب تقاتري دحرقاتي خجل ولا زخنا سو ولا سبسكرايب زي قولك سو رأيكم تسيخ وتفعلت قال بزح سوي هات تبل مالتي إن أنا جن سوي بالليل دحرك أنا ساعات حجيت كل سوي زدقس لا لحان سابيتي معي لاني تكيري أحجي مالتي لاني بسرعة لو كده كده كو لايك ورو لايك تحت لك على أي سبب مساخي سابيتي سقيتي يا مثلا نور سقيتي حالة ساعات ملي له أنا قعدت ده بروح مشات بروح ليت هاي بروح مشدة بروح ليتي بروح معلتي سايكايي دولت كده زربا زين خلقها زربا خيلنا على يوتيوب تككل دولة والكفاية باي تأجتي ناويك تعاطوي صنحي حدا ساعة توسخي وينو تأجتي سابتي نحتي معرف سابتي نحتي والكف تأجتي والكف مالتسي تعيد ولا نمو أبي لا تمسي فرعات تايدي ملت اللي وسلكي فكة م. شفاف مالتيو شفاف كا እግሩ تعيد እግሩ ተማም ዝበለ ተማም ማለት ሕጂ ውልክፈይ ከምዚ ኢልና ኢሕና እዚ ኢልና ኢና ንፀርፍ ዘለና ዋይ ውርደት በሊ ቻው ፍቅርተይ ንስክ እውን ህፀዊ እወ ሰብ የለን ካልኣይ ነገር ከዓ ክልተና ከፊትና ኾና ነተይ ኮይና ዘይረኣየቶ እምበር ግዲ ኮይና ሰኪተይ ኩሉ ሰብ ደቂሲ ከዓ ክልተና ተዘይኮይና ከዓኒ ትፈልጥ ማለተይ ክልተና ከፊትና ከዓ ስታይ እዩ ወይ ተጠቕሊልና ወይ ገለ እምበር ሓረሹ ሳቢተይ ማዓሪ ክድምረኪ እየ ከድሓር ወይ ካብ ብሰብ ምስ ወፃእኹ ንግሆ ወይ ከዓ ኣበይ ክቁፅር ዳ ወሪድዎ ሓደ ግዜ ዳ ኣነ ንብስርን 5 ሰዓት ኣብኡ ደቂስና ማለት እዩ ኣብኡ ድሓን በቃ ክቆፅረልና እዩ ሕጂ
ክንደይ ሰዓት ክንደይ 5 ሰዓት ገለ ኮይኑልና ግን ተዝህበና ንስዶ ዋ ዝፅሕፍ የለ ገለ የለ ገለ የለ እንታይ ምኸበና ድኣ ለከሲ መጀመርያ እዩ ግን ቅድም ኢሉ መቸም ሰዓት ተበዚሒ እዩ ዝበከያ ተባሂልናስ አይ ምነው የገረምሽ ነው ይቆፅር እዩ ሳቢተይ ድሓር ክትጫወቶ ከሎ ዋሞ ምጭዋት ኣነን 2 ሰዓት 3 ሰዓት ተጫውቲ ሓደ ሰዓት ሓደን ገለን እምበር ከዓፅዎሞ ብመሰንጀር ክድወልኪ እየ ፀጊተይ ተርእይኒ እቲ መቁፀሪ ማለት እዩ ሓውልኒ ጥራሕ ፀጊተይ በቲ ካልእ እሞ ላይክ ግበርለይ በቲ ትርፊ ሰብ የለን ይኣክለክ እዩ መሰቢተይ ማለት ላይክ ግበሩ ላይክ ኣይትረስዑ ክቆፅር እየ ዝመፃኹም ሰው ይፈልጥን እየ ሽዑ ድሓር ማለት እዩ ማለተይሲ እንድሕን ቢያንስ 3-4 ሰብ ክህሊ ኣሎ እምበር ንእሽተይ ይቆፅር እወ ሳቢተይ ናይ ባዕቂ ዋይ ላይክ ምስ ክንደይ ኣሎ ንምጭዋት እወ ይጠቅም እሞ ኣነ ንምጭዋት ብእውነት ብዙሕ ተኾይኑስ ድብር ይብለኒ ድሓር ከኣሲ 5 ሰዓት 4 ሰዓት እንድሕር ኮይኑስ እወ ሓቂ ሳቢተይ ናተይ ናበለት እያ ፀጊተይ ናይ ዩቲዩብ ዝኾነ ቪድዮ እቲካ ምልምል ኣቢልካ ዘበል መሰለና እምበርቲ ሕማም ከብዲ ናይ መሰንጀር ርኢክዮ ዶ ደይ ኣይረኣኽዎን ፀጊተይ እንታይ ድዩ ኣይረኣኽዎን ኣይኣተኹን مش كأت دوغلي لك تويلكن بقى أتخنى حجد حلاي لك ور لك ماتي حتى كنت بروح ليتي سابتي ونعرفي سابتي ونعرفي نحنا ون دا بصير اشتغل كنا مش احنا بقينا مو بروح معلتي بروح بحتي حاجوس بحتي تعنانا بحتي صبو نسمعلو يقبل لنا مبرهاني الله خلص اجيتي تحولنا ويسابيتي شو قعدت بلاك قد فكين حراي سابيتي بروح معلتي يعرف يستغخى بروح معلتي زناتي يعني اللي كبرتها بكين كبرتها باللي
ምሳይ ስለ ዝፀናሕክን ሰብ የብላ ኢልክን ምሳይ ስለ ዝፀናሕክን በእናተይ እውነት ብጣዕሚ እየ ዘመስግነክን። ሓራይ ሕጂ ግን ብሩኽ መዓልቲ እሺ ሳብየይ ብሩኽ መዓልቲ ዝያዳይ እሺ ፀጊተይ ማዓረይ ብሩኽ መዓልቲ በለ ፀላእኽን የተዓፀ ማለት እዩ ብሩኽ ኣውደ ዓመት ብሩኽ ባሕቲ ይግበረልና።